ሰላም ተኸታተልቲ ማህደር ኔትወርክ ባር ለማዓንቲ ሒዝናልኩም ዘለና መደብ ብዛዕባ 10 ብጭካነን ብብልሽውና ዝፍለጡ መራሕቲ ኣፍሪቃ ዝብል ዛዕባ እዩ። ሰናይ ምክትታል ክኾነኩም ንምነ መብዛሕትአን ሃገራት ኣፍሪቃ ድሕሪ ካብ መግዛእቲ ሓራ ምውፅአን ብዙሓት ብጭካነን ብብልሽውናን ዝፍለጡ መራሕቲ ዝተረኸባ ክፍለ ሃገር እያ። መብዛሕትኦም ውልቀ መለኽቲ ብሰውራዊ ገድልን ዕልዋ መንግስትን ናብ ስልጣን ዝደየቡ እዮም። እዞም ውልቀ መለኽቲ ናይ ሃገሮም እቶት ናብ ውልቃዊ ረብሖም የውዕልዎ ብምዃኖም እዮም ከዓ ኣብ ዓለምና ምስቶም ዓበይቲ ሃብታማት ዝስርዑ። ውልቀ መለኽቲ ሃገራት ኣፍሪቃ ነተን ዝመርሕወን ሃገራት ናብ ከቢድ ዓዘቕቲ ድኽነትን ቁጠባዊ ፀገምን የእትዮመን እዮም። ዜጋታታን ሃገራት ድማ ኣብ መቕታልን ምእሳርን ኣደዳት ስደት ኣብ ምግባርን ድሕር ዘይብሉ ውልቀ መለኽቲ እዮም። ባርከስ ንሎማዓንቲ እዞም ዝስዕቡ 10 መራሕቲ ኣፍሪቃ ብጭካነን ብብልሽውናን ዝፍለጡ ከነቕርበኩም ኢና። ደጊምና ሰናይ ምክትታል ንብል። ቁፅሪ 1 ፍራንሲስኮ ማሲያስ ናጉዌማ። ፍራንሲስኮ ማሲያስ ናጉዌማ ወዲ ኢኳቶሪያል ጊኒ ኮይኑ ምክትል ፕሬዝደንት ተሃገር ዝነበረን ኣብ ናይ 1968 ናይ መጀመርታ ወግዓዊ ምርጫ ተሃገር ተዓዋቲ ዝኾነን እዩ። ከይፀንሐ ኣብ 1971 ማሲያስ ናጉዌማ ሙሉእ ስልጣን መንግስቲ ምሕደራ ኢኳቶሪያል ጊኒን ክቆጻጸሮ ጀመረ። ኣብዚ ግዜ እዚ እውን ዝኾነ ይኹን ንመንግስቲ ወይ ንፕሬዝደንት ዝቃወሙ ንሞት ከም ዝፍረድ ብኣዋጅ ነገረ። ብተወሳኺ ንፕሬዝደንት ወይ ንኣባላት ካቢነ ነታ ሃገር ዝፀረፈ ን30 ዓመት ክፍረድ ምዃኑ ናይ ውልቁ ሕጊ ኣውፅአ። ብሰንኪ እዚ ኩሉ ዘስዓቦ ግፍዒ ከዓ ሓደ ሲሶ ዜጋታት ኢኳቶሪያል ጊኒ ካብታ ሃገር ተሰደዱን ተቐትሉ። ፍራንሲስኮ ማሲያስ ኬማ ስልጣኑ ናብ ዕብዳን ዘድሃበሉ ስልጣን ምክፋል ዘይፈቱን ሰብ ነይሩ። ኣብ ናይ ስልጣን ዕድሚኡ ኣብ መበቆል ዓዱ ኣብ ኣጓዱ ይነብር ከም ዝነበረ ይንገር። እቲ ቀንዲ ንብዙሓት ኣብዚ ዓለም ዘገረመ ከዓ ሃብቲ ናይቲ ሃገር ብጥረ ገንዘብ ኣብቲ ዝሰብሮ ዝነበረ ኣጓዱ ኣብ መበቆል ዓዱ የቐምጦ ብምንባሩ እዩ። ዝያዳ ኩሉ ኣብቲ ሃገር ዝጸሎም ዝነበረ ምሁራን ብምንባሮም ከዓ ብርዒ ወይ መጽሓፍ ሒዝካ ኣብ ጎደናታት ምዝዋር ይፍራሕ ከም ዝነበረ ይንገር። ፍራንሲስኮ ማሲያስ ናጉዌማ ንሰራሕተኛታት መንግስትን ወተሃደራቱን ነዋርሕ ደሞዝ ከይከፈሎም ይጸንሕ ከም ዝነበረ እውን ይንገር። ኣብ 1979 ኣባላት ሚኒስትር ምክልኻል ኢኳቶሪያል ጊኒ ሓዊ ብዝርከብዎም ደሞዝ ሰራሕተኛታት ክንከፍል ኢሎም ኣብቲ ኣጓዱ ዝነብረሉ ብምኻዶም ሽዑ ንሽዑ ንሞት ፈሪዱ ቀተሎም። እዚ ተግባር እዚ ኣብ ኩላታ ሃገር ስለ ዝተሰምዐ ህዝቢ ራዕድን ሽበራን ነእተወሎም ዕድመ ስልጣኑ ንምንዋሕ ከዓ ሓገዞ። ማሲያስ ናጉዌማን ሰዓብቱን ብውድብ ሕብራት ሃገራትን ሕብረት ኤውሮጳን ብዝገብርዎ ዝነበሩ ተግባር ብተደጋጋሚ ይኹነኑ ምንባሮም እውን ይፍለጥ። ኣብ መወዳእታ ኣብ 1979 ድሕሪ 10 ዓመት ስልጣን ድሕሪ መሓዙ ብወዲ ሓዉ ማለት ብወድቲ ሓደ ካብቶም ደሞዝ ክንከፍል ብምባሉ ዝተቐትለ ዕልዋ መንግስቲ ብምግባር ንማሲያስ ናጉዌማ ቀተሎ። እቲ ንዜጋታቱ ምርዓድን ሃንድብድነትን ፀረ ምሁራንን ምዃኑ ዝፍለጥ ማሲያስ ናጉዌማ ኣብ ግዜ ስልጣኑ ካብ 50,000 ክሳብ 80,000 ዜጋታት ከም ዝቐተለ ይፍለጥ። ቁፅሪ 2 ሮበርት ሙጋቤ። ሮበርት ሙጋቤ ንዚምባብዌ ን40 ዓመት ዝመርሐን ህቡብ መራሒ ኣፍሪቃ ዝነበረን እዩ። ቅድሚ ናብ ስልጣን ምምፅኡ ሙጋቤ ን10 ዓመት ካብ 1964 ክሳብ 1974 ንመግዛእቲ እንግሊዝ ብምቅዋሙን ንናጽነት ብምስላፉን ተኣስረ። ድሕሪ ካብ ቤት ማእሰርቲ ምምፅኡ ናብ ሞዛምቢክ ብምኻድ ንቃልሲ ሰውራ ኣንጻር መግዛእቲ እንግሊዝ ጀመሮ። ድሕሪ ናይ 6 ዓመት ከቢድ ቃልሲ ከዓ ዚምባብዌ ብመርሒነት ሙጋቤ ነፃ ድሕሪ ምውፃእ ካብ 1980 ከም ቀዳማይ ሚኒስተር ተሃገር ኮይኑ ብምርጫ ተዓወተ። ከይጸንሐ ከዓ ኣብ ቀዳማይ ዓመቱ እንኮ ሰልፊ ብምቋም ካልእ ሰልፊ ከይግበር ከልከለ። ክመጽእ ንዝኽእል ዕግርግርን ረበሻን ንምክልኻል ከዓ ካብ ሰሜን ኮርያ ናይ ጸጥታ ወተሃደራት ብምምጻእ ንዜጋታት ሃገሩ ብጓኖት ከፈራርሖም ጀመረ። ኣብ 1987 ንገዛእ ርእሱ ካብ ቀዳማይ ሚኒስተር ናብ ፕሬዝደንት ዝብል ስያመ ክጽዋዕ ከም ዝደሊ ኣወጀ። ኩሉ ዝግበር ናይ ፖለቲካውን ቁጠባውን ምሕዳር ከዓ ንበይኑ ክቆጻጸሮ ጀመረ። ሮበርት ሙጋቤ ስማዊ ምርጫ ብምክያድ ብብልሽውና ብተደጋጋሚ ይዕወት ምንባሩ ይዝከር። እታ ብቁጠባን ብብልጽግናን ፍለጥ ዝነበረት ዚምባብዌ ሮበርት ሙጋቤ ናብ ስልጣን ድሕሪ ምድያቡ ናብ ከቢድ ድኽነትን ብልሽውናን መርሓ። ኣብ ዓለምና እውን እታ ዝበዝሐ ሸቕለጥ ኣልቦነት ዘለዋ ሃገር ክትከውን ገይርዋ እዩ። 80% ዝኾኑ ህዝባ ስራሕ ዘይብሎም ብምንባሮም ከዓ ቁጠባት ሃገር ዝገደደ ናብ ባይታ ዘበጠ። እቲ ዝተረፈ ውሕድ ኣታዊ እታ ሃገር ብብልሽውና ላዕለዎት ሓለፍቲ እታ ሃገር ይጠፍእ ብምንባሩ ድማ ዕድመ ስልጣኑን ንዋሕ ሓገዞ።
ሮበርት ሙጋቤ ኣንጻር ምዕራባውያን ብፍላይ ከዓ ኣንጻር ጻዕዱ ዜጋታት እንግሊዝ መበቆል ዘለዎም ብምንባሩ ነቲ ዝነበሮም መሬት ይሕዲጉ ከም መቃርሖ ምስ ጀመረ ከቢድ ተቃውሞ ካብ መንግስቲ ዓባይ ብሪጣንያ ረኺቡ ነይሩ። ኣብ 2017 ሃገራዊ ባይቶ ዚምባብዌ ምስ ሚኒስትሪ ምክልኻል እታ ሃገር ብምትሕብባር ካብ ስልጣኑ ብዕልዋ መንግስቲ ከም ዝኣለይዎ ይፍለጥ። ምክትል ፕረዚደንት ሙጋቤ ዝነበረ ኤመርሰን ማጋግዋ ከም ፕረዚደንት ዚምባብዌ ኮይኑ ሓድሽ ምዕራፍ ከም ዝኸፈተ እውን ይፍለጥ። ወታደራዊ ምክልኻል ዚምባብዌ ኣብ ምዕላይ ሮበርት ሙጋቤ ዓቢ ተራ ከም ዝተጻወቱ ይዝከር። ካብ 10 ዘይበዝሑ ዜጋታት ጥራይ ብምማቶም ከዓ ኣብ ኣፍሪቃን ኣብ ካልኦት ክፍለ ሃገራትን ዕውት ምዕላይ ውልቀ መለኺ ተባሂሉ ይዝከር ኣሎ። ቁጽሪ 3 ዑመር አልበሽር ዑመር አልበሽር ወታደራት እታ ሃገር መሪሑ ኣብ 1989 ብዕልዋ መንግስቲ ነቲ ብዲሞክራሲ መንገዲ ዝተመርጸ ፕረዚደንት ሱዳን ዝነበረ ሰዲቅ አልማህዲ ኣውሪዱ ስልጣን ሓዘ። ኣብ 1999 ፕረዚደንት ሃገር ኮይኑ ከም ዝተመረጸ በዓሉ እንደገና ብኣዋጅ ንኹለን ነገረን ዝነበረ ናይ ፖለቲካዊ ውድባት ድማ ደው ኣበለ። እቲ ልዕሊ ኩሉ ዘገርም ኣብ 1996 ፕረዚደንታዊ ምርጫ ኣካይዱ ግን ኣማራጺ ዘይብሉ ንበይኑ ሕጹይ ብምዃኑ ዝገበሮ ምርጫ ድማ መስሓቅ ማሕበረሰብ ዓለም ከም ዝነበረ ሎሚ ይዝከር። ዑመር አልበሽር ዝኾነ ዝቃወሞ ሰብ ብጎነፅን ብዓመፅን ይቐትሎም ብምንባሩ ይዝከር። ብፍላይ ኣብ ዳርፉር ዝተገብረ ከቢድ ግፍዒ ክሳብ 400,000 ሰባት ብምቕታሉ ዓለም ለኻዊ ገበን ቤት ፍርዲ ተደላይ ብምንባሩ እውን ብዙሕ ናብ ብዙሓት ሃገራት ይገይሻ ይነበረን። ኣብ 2004 ደቡብ ሱዳን ክትፍለ ካብ ማሕበረሰብ ዓለም ዝገበረሉ ጸቕጢ ኣፍቂዱ ብሪፈረንደም ደቡብ ሱዳን ካብ ሃገሩ ክትፍለ ከዓ ገበረ። ዑመር አልበሽር ኣብ ርእሲ ዘውርዱ ዝነበረ ከቢድ ግፍዒ ኣብ ልዕሊ ዜጋታቱ ብብልሽውናውን ጉኑን ምንባሩ ይዝከር። ኣብ እዋን ስልጣኑ ኣብ ባንኪ ሎንደን $9 ቢልዮን ከም ዘለዎ እውን ኣቃሊዖሞ ነይሮም። ኣብ 2019 ብዝተጋጠሞ ሰፊሕን ነዊሕን ሰላማዊ ሰልፍን ንዓብን ብዕልዋ መንግስቲ ካብ ስልጣኑ ከም ዝተኣለየ ድማ ይዝከር። ቁጥሪ 4 ጀነራል ኢዲ ኣሚን ዳቦ ጀነራል ኢዲ ኣሚን ኣብ ዩጋንዳ ክፍለጠሉ ዝጀመረ ግዜ ድሕሪ ናጽነት ምቅላሱን ሜጀር ጀነራል ዝብል ማዕርግ ምስተሸየመን እዩ። ድሕሪ ኣዛዚ ወታደራዊ ዩጋንዳ ምዃኑ ከዓ ኣብ 1971 ዕልዋ መንግስቲ ብምግባር ኣብ ስልጣን ደየበ። ኣብ መጀመርታ ግዜ ስልጣኑ ንህዝቢ ዩጋንዳ ፖለቲካዊ ኣይኮንኩን ኣነ ክሳብ ሕጋዊ ምርጫ ዝግበር ጥራይ ኣብ ስልጣን ዝጸንሕ ኢሉ መብጽዓ ኣትወሎም። እንተኾነ ግን ድሕሪ ሓደ ሰሙን ፕረዚደንት ዩጋንዳ ምዃኑ ብኣዋጅ ኣፍለጠ። ከይጸንሐ ከዓ ኣብቲ ሃገር ዝነበረ ፖለቲካዊ ሰልፍታት ጠጠው ኣበሎም። እቲ ዝነበረ ፖለቲካዊ ቅዋም እውን ደው ኣበሎ። ዝኾነ ይኹን ሰብ ንስልጣኑ ዝቃወሞ ሰብ ከዓ ኣደዳ ሞትን መግረፍትን ይገብሮ ምንባሩ ይዝከር። ኣብ 1972 ኣብ ዲያስፖራ ዝቕመጡ ዝነበሩ ደቂ ዩጋንዳ ዕልዋ መንግስቲ ፈቲኖም ክዕወቱ ኣይከኣሉ። እዚ ዝፈተንዎ ዕልዋ መንግስቲ ንኢዲ ኣሚን ዓቢ ቁጥዕን ስግኣትን ስለ ዝፈጠረሉ ስልጣኑ ንምንዋሕ ቅትለትን ግፍዕን ዜጋታት ሃገሩ መሊሱ ኣግደዶ። ኣብ ግዜ ስልጣኑ ብዝተለዓለ ናይ ዓሌት ግጭት እውን ካብ 80,000 ክሳብ 300,000 ሰባት ክቕተሉ ከለዉ ዝገበሮ ጻዕሪ ፍታሕ ንምምጻእ ምንም ኣይነበረን። ኣብ ዩጋንዳ ንነዊሕ ዓመታት ዝተቐመጡ መበቆል ኤሽያን ኤውሮፓን ዘለዎም ኣብቲ ሃገር መሰል ከም ዘይብሎም ድሕሪ ምግላጹ ብማሕበረሰብ ዓለም ዝወረዶ ጸቕጥን ኩነነን ንዩጋንዳ ናብ ከቢድ ቁጠባዊ ጸገም ይእትዋ ነይሩ እዩ። ዝበዝሐ ኣታዊ እታ ሃገር ኣብ ወታደራዊ መዓላ ይውዕል ብምንባሩ እውን ተወሳኺ ናይ ቁጠባ ጸገም ከም ዘወረደሎም ይፍለጥ። ኢዲ ኣሚን ብዝያዳ ንዝተወሰኑ ቀቢላት ሃገር ፖለቲካውያናትን ይቐትልን ይገፍዕን ብምንባሩ ከዓ ይዝከር። ኢዲ ኣሚን ሓንቲ ምሕደር ማለት ግዛት ታንዛንያ ዝኾነት ዞባ ከም ኣካል ዩጋንዳ ብምውሳድ ክወራ ኣብ ዝጀመረሉ እዋን ኣብ 1978 ፕረዚደንት ታንዛንያ ዝነበረ ጁልየስ ያሬረ ሰራዊቱ ብምስዳድ ርእሰ ከተማ ዩጋንዳ ካምፓላ ድሕሪ ምቁጻሩ ኣብ 1979 ኢዲ ኣሚን ሃዲሙ ንሊብያ ድሕሪኡ ድማ ንዒራቅ ድሕሪኡ እውን ንስዑዲ ብኻድ ክሳብ ዕለተ ሞቱ ሃደመ። ቁጥሪ 5 ታዶራ ኣቢያንግ ናጎማ ማባሳንጎ ታዶራ ኣቢያንግ ንሓውቡ ብዕልዋ መንግስቲ ብምእላይ ናብ ስልጣን ዝደይበ መራሒ ኢኳቶርያል ጊኒ እዩ። ኣብ 1979 ጀሚሩ ስልጣን ዝሓዘ ታዶራ ኣብ ዓለምና እቲ ዝነውሐ ኣብ ስልጣን ዘሎ መራሒ ሃገር እዩ። ኣብ መጀመርታ ታዶራ ብጽቡቕ ተበግሶ ብሓውቡ ዝወረደ መከራ ኣብቲ ሃገር መብጽዓ ብምእታው ናብ ፖለቲካ እስራት ብምፍታሕን ግዱድ ዕስክርና ኣብቲ ሃገር ዝነበረ ጠጠው ብምባልን እኳ ተተበገሰ። ኣብቲ ሃገር ዝግበር ሃገራዊ ምርጫ ክሳብ ሕጂ ብብልሽውና ብምግባር
ክሳብ ሕጂ ንሱ ንበይኑ ተዓዋታይ ምዃኑ እዩ ዝገልጽ ካብ ስልጣን ምውራድ ዛዕበየ ተዱራ ብዙሓት ሃገራት እኮ ዝድግፍኦ እንተኾና ኣብ 2011 ዝወፀ ቅዋምታ ሃገር ግን ክሳብ ሕጂ ኣብ ስልጣን ምህላው ዘይሕጋዊ ምዃኑ እዩ ዝነግራ ከም ኩሎም ውልቀ መለኽቲ ክሳብ ሕጂ ን41 ዓመት ኣብ ስልጣን ዝጸንሐ ዝተጠቀመሉ ሜላ እንተሎ ቅትለትን ዘይሕጋዊ ምእሳርን ምፍራሕን ዜጋታት ምዃኑ ከዓ ይንገር እታ ብነዳዲ ሃብታም ዝኾነት ኢኳቶሪያል ጊኒ ሃብቲ እታ ሃገር ብግልፂ ንህዝቢ ከም ዘይሕበርን ኣብ ውልቀ ረብሓ ውሕዳት ሰበስልጣን ይውዕል ምዃኑን እታ ሃገር ቁጠባ ሓሲዋ እዩ ቁጥር 6 ጆሴ ኤድዋርዶ ዶስ ሳንቶስ ጆሴ ኤድዋርዶ ካብ 1979 ጀሚሩ ክሳብ ሕጂ ፕሬዝደንት አንጎላ ዘሎ እዩ ንናጽነት አንጎላ ካብ ግዛት ፖርቱጋል ተቃሊሱ ድሕሪ ምዕዋቶም ከዓ ከም ምክትል ቀዳማይ ሚኒስተር እታ ሃገር ኮይኑ ዝተመዘዘ ኣብ 1979 ድሕሪ 4 ዓመት ናጽነት አንጎላ ኣብ ካልኣይ ምርጫ እታ ሃገር ከም ፕሬዝደንት ኮይኑ ከዓ ተሸየመ ጆሴ ኤድዋርዶ ብዙሕ ግዜ እኳ ካብ ስልጣኑ ከም ዝወርድ እንተሓበረ ክሳብ ሕጂ ግን 41 ዓመት ንአንጎላ ብምምራሕ ኣብ ዓለምና ምስቶም ቀዳሞት ደረጃ ኣብ ስልጣን ንነዊሕ ዓመት ዝጸንሑ ተባሂሉ ተሸይሙ ሽሑካ ብምዕባለን ቁጠባን አንጎላ ብፍላይ ከዓ በቲ ብነዳዲ ዝረኽቦ ኣታዊ እንተተመክሐ ብልሽውና ኣብታ ሃገር ካብ ዕለት ናብ ዕለት ናብ ዝኸፈ ደረጃ የኸይድ ምህላው እዩ ዝንገር እዚ ከዓ ብዙሓት አንጎላውያን ጆሴ ኤድዋርዶ ዘምጽኦ ጸገም ምዃኑ እዮም ዝገልጹ ኣብ ዓመት ክሳብ 32 ቢልዮን ዶላር ኣታው ዘለዋ አንጎላ ብብልሽውና ከም ዝፍለጥ ከዓ ይሕበር ጆሴ ኤድዋርዶ ውልቃዊ ሃብቲ 20 ቢልዮን ዶላር ከም ዘለዎ ዝንገር ጓሉ ከዓ 3.8 ቢልዮን ዶላር ውልቃዊ ሃብቲ ከም ዘለዋ እዩ ዝንገር ቁጥሪ 7 ኢድሪስ ደቢ ካብ 1990 ክሳብ 2021 ንጫድ ዝመርሓ ዝነበረ ፕሬዝደንት ታሃገር እዩ ኢድሪስ ደቢ ንመጀመርታ ግዜ ክፍለጠሉ ዝጀመረ ኣብታ ሃገር ድሕሪና ውትድርና ምእታውን ሓላፊ ምክልኻል ጫድ ምስተሰመየን እዩ ናይ ሽዑ ፕሬዝደንት ዝነበረ ሃይሰን ሃብረ ዕልዋ መንግስቲ ክትፍት ንሓሲብካ ኢሉ ንኢድሪስ ደቢ ምስከሰሶ ኢድሪስ ደቢ ሃዲሞ ንሱዳን ኣተወ ኢድሪስ ደቢ ብሱዳንን ብሊብያን ተሓጊዙ አንጻር ሃይሰን ደብረ ዝገበሮ ቃልሲ ኣብ 1990 ተዓዊቱ ኣብዚ ዓመት እዚ ከዓ ፕሬዝደንት ጫድ ብምዃን ተሰየመ ኢድሪስ ደቢ ቁጠባ ጫድ ነዳዲ ብምኹዓት እኳ እንተመሓየሾ ኣብታ ሃገር ዘሎ ብልሽውና ግን ካሊእ ኣይካለን ካብ ነዳዲ ዝርከብ ኣታዊታ ሃገር ኣብ ክንዲ ቁጠባን መነባብሮን ዜጋታቱ ዘመሓይሸሉ ኢድሪስ ደቢ ስልጣኑ ምንዋዕ ኣብ ምሽማት ኣጽዋርን ውትድርናን የውዕሎ ምዃኑ ብዙሓት ዜጋታት ካብ ድኽነት ክጋላገሉ ኣይከኣሉ ኣብ 2006 ፎርብስ ዝተባሃለ ትካል ንጫድ ብብልሽውና ካብዚ ዓለም ቀዳሜት እያ ክብል ጠቒስዋ ነይሩ ኢድሪስ ደቢ ከም መብዛሕትኦም ውልቀ መለኽቲ ሃገራት ኣፍሪቃ ዝጥቀሙሉ ሜላ ዕድመ ስልጣን ንምንዋሕ ምፍራሕን ምእሳርን ኣደዳ ስደታ ምግባርን ዜጋታት እዩ ነይሩ ኣብ 2005 ኢድሪስ ደቢ ኣብ ዘውፅኦ መግለጺ ኣብ 2016 ስልጣኑ ከረክብ ከም ዝኾነ እኳ እንተተማባጽዐ ከተግብሮ ግን ኣይከኣለን በዚ ምኽንያት ይኻ ንኢድሪስ ደቢ ብተደጋጋሚ ዕልዋ መንግስቲ ዝፍተነሉ ኢድሪስ ደቢ ካብ ምዕራባውያን ሃገራት ብዙሕ ጸቕጢ ዘይመጻሉ ምኽንያት እቲ ብግብረ ሽበራ ቦኮ ሓራም ተባሂሉ ዝፍለጥ አንጻሩ ይቃለስ ብምንባሩ እዩ ኣብ ሚያዝያ 2021 ኢድሪስ ደቢ ኣብ መበል 68 ዕድሚኡ ብተቐናቐንቲ ናይቲ ሃገር ተወጊኡ ከም ዝሞተ ይፍለጥ ቁጥሪ 8 ሞቡቱ ሴሴ ሴኮ ሓደ ካብቶም ፀረ ህዝቢ ዝኾነ ግን በአሜሪካ አንጻር ኮሚኒስት ብምዃኑ ዝድገፍ ዝነበረ መራሕቲ ዲሞክራሲያዊት ሪፓብሊክ ኮንጎ እዩ ሞቡቱ ብሓገዝ ናይ ቤልጅየም ኣብ ልዕሊ ብዲሞክራሲያዊ ኣገባብ ዝተመርጸ ፕሬዝደንት ፓትሪስ ሉሙምባ ዕልዋ መንግስቲ ብምክያድን ብምቕታልን ኣብ 1960 ናብ ስልጣን ከም ዝደየበ ይንገር ሞቡቱ ኣብ ግዜ ስልጣኑ ንዲሞክራሲያዊት ሪፓብሊክ ኮንጎ ዛይር ዝብል ዝሰየማ ድሕሪ ካብ ስልጣን ምእላይ ግን ናብ ቀደም ስማ ከም ዝተመሰት ይፍለጥ ሞቡቱ ብብልሽውና ፍሉጥ ዝነበረን ናይ ብሕቲ ዓበይቲ ትካላት ናብ መንግስቲ ብምስጋር ኣታዊታት ናይተን ትካላት ኣብ ውልቃዊ ረብሑ የውዕሎ ከም ዝነበረን ይንገር ሞቡቱ ሴሴ ሴኮ 5 ቢልዮን ዶላር ውልቃዊ ሃብቲ ብብልሽውናን ዝኣከቦ ከም ዘለዎ ይንገር ኣብ ስልጣኑ ዝቃወሞ ዘስጎን ሰብ ብፍላይ ካብ ፖለቲከኛታት ተሃገር ይቀትልን ይኣስርን ይገፍዕን ምንባሩ ይዝከር ሞቡቱ ኣብ 1997 እቲ ብሩዋንዳ ብሩንድን ዩጋንዳን ዝተሓገዘ ሎረን ካቢላ ካብ ስልጣኑ ከም ዝኣለዮ ይፍለጥ ቁጥሪ 9 ጀነራል ሳኒ አባቻ ንናይጄሪያ 5 ዓመት ጥራሕ ዝመርሐ እኳ እንተነበረ በቲ ምስጢራዊ ኣብ ማሕደራ ዝኸዶ ዝነበረ ንናይጄሪያ ናብ ከቢድ ድኽነት የእትዋ እዩ
ሳኒ ኣባቻ ብዕልዋ መንግስቲ ኣብ 1993 ናብ ስልጣን ዝደይበየ ነይሩ። ድሕሪ ዓመት ስልጣኑ ላዕለዎት ቤት ፍርዲ ተሃገር ስልጣን ከም ዘይብሎም ብምሕባር ወናኒ ዘይብሉ መራሒ ናይጀርያ ኾነ። ኣብ 1997 ብዝኾደ ዝነበረ ዘይምዕሩ ኣካይዳ ባጤራ ናይጀርያ ናብ ተራእዩ ዘይፈልጥ ዋጋ ባይታ ዘበጠ። እቲ ቀንዲ ኣታዊ ሃገር ነዳዲ ናይጀርያ ሳኒ ኣባቻ ሰዓብቱን ብምቁፅጻር ዘይተዓደነ ገንዘብ ይሰርቁ ምንባሮም እውን ይፍለጥ። ሳኒ ኣባቻ ኣብ 5 ዓመት ዕድመ ስልጣኑ ክሳብ 4.3 ቢልዮን ዶላር ካብቲ ሃገር ናብ ውልቃዊ ረብዑ ከም ዘእትዎ ይፍለጥ። ሳኒ ኣባቻ ኣብ ስልጣኑ ዝመጾ ሰብ የቐትልን የኣስርን ብምንባሩ ማሕበረሰብ ዓለም ብተደጋጋሚ ይኹንንኦ ነይረን። ሳኒ ኣባቻ ብሕማም ልቢ ኣብ 1998 ኣብ መንበሪ ገዝኡ ከም ዝሞተ ይንገር። ቁጽሪ 10 ኢሳያስ ኣፈወርቂ። ኢሳያስ ኣፈወርቂ ሓደ ካብቶም ንናጽነት ኤርትራ ኣንጻር ደርጊ ወይ ኢትዮጵያ ኣብ ዝተገብረ ሰውራዊ ቃልሲ መሪሑ ዓወት ዘምፀ እዩ። ኣብ ዝተገብረ ቃልሲ መራሒ ህዝባዊ ግንባር ሓርነት ኤርትራ ማለት ህግደፍ ብምንባሩ ከዓ ድሕሪ ናጽነት ኣብ 1991 ከም መሰጋገር መንግስቲ ንምግልጋል ጊዜያዊ ፕሬዝደንት ኤርትራ ኮነ። እቲ ሃገራዊ ምርጫን ዲሞክራሲን ክተክል መደብ ዝነበሩ ህዝባዊ ግንባር ሓርነት ኤርትራ ነቲ መደብ ብዝያዳ ካብ 1995 ኣትሒዙ እኳ እንተተበገሰ ኢሳያስ ግን ዕድመ ስልጣኑ ንምንዋሕ ምስ ኢትዮጵያ ናይ ደው ኩናት ከም ዝኸፈተ ይንገር። ድሕሪ እቲ ህወታ ሸሓት መንእሰያት ዘህለቐ ኩናት ደው ኤርትራን ኢትዮጵያን ኣብ 2000 ዓመተ ምህረት ደው ምባሉ ከዓ እቶም ንስለ ናጽነት ዝተጋደሉ ዓበይቲ ሓለፍቲ ኤርትራ ወተሃደራትን ቅዋም ክትግበር ብምባሎም ብጉጅለ 15 ዝፍለጡ ዓበይቲ መራሕትን ሓለፍትን ወተሃደራትን ብዙሓት ናይ ብሕቲ ጋዜጠኛታት ኣቕረብትን ኣካየትን ዝነበሩ ዓበይቲ ሽማግለታት እውን ከይተረፉ ብዲክታተራዊ መንግስቲ ኤርትራ ተኣሰሩ። ኢሳያስ ብፍላይ ድሕሪ 2001 ዓመተ ምህረት ብኣዋጅ ዲክታተራዊ መራሒ ምዃኑ ምፍላጡ ኣብቲ ሃገር ዕድመ ስልጣኑ ንምሕላውን ንምዕቃብን እታ እንኮ ዩኒቨርሲቲ ብምዕጻው ንመንስያት ብሽም ሃገራዊ ኣገልግሎት ኣብ ፈቆዶ በረኻ የስፈሮም ከም ዘሎ ይፍለጥ። ብዙሓት ዜጋታት ብፍላይ ከዓ መንስያት ኣብ ሃገሮም ናጽነት ክረኽቡ ብዘይምኽኣሎም ብኣሽሓት ዝቑጸሩ ናብ ስደት የምርሑ ኣለዉ። እቲ ንኸምስል ኣብ ቅድሚ ቴሌቭዥን እዋኑ ዘሕለፈ ክዳውንቲ ዝመልስ ኢሳያስ ናይጀርያን ኢንፎ ሚድያ ዝተባህለ ኣብ 2016 ኣብ ሓደ ባንክ 210 ሚልዮን ዶላር ናይ ውልቁ ብብልሽውና ካብ ህዝቢ ዝሰርቅዎ ገንዘብ ከም ዘለዎ ኣቃሊዐን ነይረን። እቲ ን29 ዓመት ብጭካነን ዝመርሕ ዘሎ ኢሳያስ ኣፈወርቂ ብዘውረዶ ግፍዒ ኣብ ልዕሊ ኤርትራን ብማሕበረሰብ ዓለም ብተደጋጋሚ ከም ዝኹነን ይፍለጥ። መሪሕነት ናይ ውልቀ መላኺ ኢሳያስ ኣፈወርቅን ኩነታት ኤርትራን ዝተገንዘባ ምዕራባውያን ሃገራት ንኤርትራ ሰሜን ኮርያ ኣብ ኣፍሪቃ ኢለን ከም ዝሰሚዓ ይፍለጥ። ዳጊምና ሰላም ተኸታተልቲ ማህደር ኔትወርክ ብሳና ብምጽናሕኩም ኣዝና እንዳመስገና ዘለኩም ነቐፌታ ርእይቶ ወይ ሓሳባት ኣብ ኮመንት ክጽሕፉልና ብትሕትና ንሓትት የቀኒልና።